በስመ አብ ወወልድ ወመንፈስ ቅዱስ አሐዱ አምላክ። ደክሲዮስ ዘስሙ ኤጲስቆጶስ አባሃገረ ጥልጥልያ አብዝታን ጸት ቤተክርስቲያን ይነብር ነበር። ንሱ አዝዩ ተባረከ ሰባይ ነበር። ናምላክ ንዝወለደት ድንግልና ስጋን ብድንግልና ነፍስን ንዝጸነዐት አዴና ቅድስት ድንግል ማርያም ብሙሉእ ልቡን ብሙሉእ ኃይሉን የገልግላን የፍቅራን ነበር። ካብ ጽንዓት ፍቅሩ ዝተለዓለ ብዛዕባ ተኣምራታ ዝነብሩ መጻሕፍቲ ኣከቦ። ሽዑን ምእመናን ዘውደ ኣኽሊሎም ዝኾነት ንኣምላኽ ዝወለደትልና ብድንግልና ስጋን ብድንግልና ነፍስን ጸንዐት ክብርቲ ኣዴና ቅድስት ድንግል ማርያም ተገልጸትሉ። ነቲ መጽሓፍ ቢዳ እናሓዘት ኦ ፎታዊየ ደክሲዮስ ብኣኻ ደስ ኢሉኒ ነዛ መጽሓፍ እዚኣ ስለ ዝጸሓፍካለይ ኣመስግነካ ኣለኹ ኢላ ካብኡ ተሰወረት። ደክሲዮስ ብራእይ ነዚ ምስ ረአየ ካብ ፍቕሪ ንኣምላኽ ዝወለደት ብድንግልና ስጋን ብድንግልና ነፍስን ጸንዐት ክብርቲ ኣዴና ቅድስት ድንግል ማርያም ዝተለዓለ ብጣዕሚ ተሓጐሰ። ክብራ ንኽበዝሕን ንኽዓብን እንታይ ክገብርሎኒ እናበለ እውን ሓሰበ። ኣብቲ ግዜ እቲ ጾም ስለ ዝነበረ ሰባት ኣቐዲሞም ከብዕልዎ ዘይተኽእሎም ነታ ቅዱስ ገብርኤል መልኣኽ ዘብስራ ዕለት ብዓብዪ በዓል ገይሩ ኣኽበራ። እዛ ዕለት ካብ ዝኸበረ በዓል ልደት ኣቐዲማ ቅድሚ 8 መዓልቲ ማለት ዕለት 22 ታሕሳስ ትበዓል። ኤጲስቆጶስ ኮይኑ ካብ ዝተሾመላ መዓልቲ ኣትሒዙ ክሳዕ እዛ መዓልቲ እዚኣ ክትበዓል ተሰሪዓ ኣላ። ምእመናን ነዚ በዓል ኣብ ዝበዓለሉ ግዜ ብጣዕሚ ተሓጐሱ። ኣብዚ ግዜ እዚ ብፍቕርን ለውሃትን ብህያውነትን ብምሕረትን ዝመልአት ንኣምላኽ ዝወለደት ብድንግልና ስጋን ብድንግልና ነፍስን ጸንዐት ክብርቲ ኣዴና ቅድስት ድንግል ማርያም ኣብ ኢዳ ዝኸበረ ልብሲ ሒዛ ተረአየት። ኦ ናይ ብሓቂ ኣገልጋለይን ፈታውየን ደክሲዮስ፣ ኣነ ንስራሕካ ፈትየዮን ብኣኻውን ኣዝየ ተደኒቐን ተደሲተን ኣለኹ። ኣብታ ገብርኤል መልኣኽ ናይ ደስ እናበሎ ብኽብሪ ዘበሰረኒ ዕለት በዓለይ ኣብዒልካ ምእንታይ ክትብል እውን ብዙሕ ህዝቢ ኣኪብካ ኣሓጐስካዮም። ኣነ ዓስባ ክህበካን ከኽብረካን እየ። ከምቲ ናይ ኣብዚ ዓለምን ኣብ ክልሚ ኩሉ ህዝብን ዝኽበርካኒ ኣነ ድማ ክኽብረካ እየ። ነዚ ልብሲ ክትለብሶን ኣብዚ መንበር እውን ክትቅመጥን እንሆ ነዚ ሒዘልካ መጽእ ኣለኹ። ካብ ደቂ ሰባት ሓደ እኳ ነዚ ልብሲ ዝለበሳ ነዛ መንበር እውን ዝቕመጠ የልዎን። ነዚ ዝበልኩኻ ቃለይ ጥሒሱ ኮፍ ዝበለ ግና ኣነ ክፈርዶን ከጥፎን እየ በለቶ። ከምዚ ኢላ ካብኡ ተሰወረት። ኣብዚ ዓለም ብሂወት ዝነበረለን ዓመታት ምስ ተፈጸማ ካብዚ ዓለም ወፂኡ ናብቲ ልዑል እግዚኣብሄር ብምሕረቱ ዘዳልዎ ስፍራ ክወርስ ከደ። ነታ ልብሲ ድማ ብዓብዪ ክብሪ ኣብ ንጹህ ሰፈራ ኣብ ውሽጢ ቤት መዛግብቲ ናይ ቤተ ክርስቲያን ኣንበርዋ። ብድሕሪኡ ካልእ ሰብ ኤጲስቆጶስ ኮይኑ ምስተሾመ ነታ ልብሲ ክመልሳ ደልየ። ኣብታ መንበር ናይ ኤጲስቆጶስ ደክስዮስ እውን ክቕመጥ ባሃገ። ሽዑ መምህራንን ካህናትን ቤተ ክርስቲያን ክብርና ይዛ ልብሲ ነገርዎ። ነዚ ተግባር እውን ከይትፍጽሞ ብእግዚኣብሄር ንምሕፅነካ ኣሎና በልዎ። ንሱ ግና ኣነ ከምኡ ሰብ እየ፣ ከምኡን ኤጲስቆጶስ ዶ ኣይኮንኩን። ኣነ ነዛ ልብሲ ክለብሳን ኣብ ልዕሊ እዛ መንበሩ እውን ክቕመጥ ፍታዊ እዩ ምስ በሎም እዞም ሰባት ንኡ ምቅዋም ኣይተኽእሎምን። ብድሕሪ እዚ ነታ ልብሲ ለበሳ። ኣብ ውሽጢ ቤተ ክርስቲያን ዝነበረ ህዝቢ እናርኣዮ ኣብ ልዕሊ እታ መንበር እውን ተቐመጠ። ሽዑ ብቕጽበት ኣብ ቅድሚኦም ጻሕ ኢሉ ወደቐ፣ ብክፉ ኣማውታ ከዓ ሞተ። ኩሎም እቶም ኣብ ውሽጢ ቤተ ክርስቲያን ዝነበሩ ካብ ዝተኣምራት ዝነቐለ ተደነቑ። ንኣምላኽ ንዝወለደት ብድንግልና ስጋን ብድንግልና ነፍስን ንዝጸንዐት ንክብርቲ ኣዴና ቅድስት ድንግል ማርያም ድማ ኣመስገንዋ። ስለ እቲ ዝገበረቶ ተኣምራት ፈርህዋ ብትጋት እናገልገሉ ንኽብራን ልዕልናኣን ኣዕዘዝዎ። ጸሎታን በረኸታን ምሕረት ፍቁር ወዳን ምስ ኩሉና ህዝበ ክርስቲያን ይኹን ኣሜን።